ኣዕፈዳ ኣብቲ ኢዳ ከጥዕመላ ኣካይዳ ኣየ ሕብሪ ኣማሪጻ ንሰማሞ ሓናፊጻ ኣየ እግሪ ኣራግጻ ዓዱ ሙሉ ኣናዊጻ። ታውቂኛለሽ አታውቂኝም? ኣይፈለጥኩኹም ፈንውኒ ከይትቐትልኒ። በዛብህ ጴጥሮስ ንህዝቢ ኤርትራ ክድምስስ ኢሉ ላዕሊ ምስ መጸ፣ ህዝቢ ኤርትራ ኸኣ ከም ንስሪ ቆብ ኣቢሉ ጠብ። ጓል ኣውራጃ ናይ ኮንክን ኢሎምሲ ካብ ስልጣን ከውርድኒ። ምኽንያቱ ናይ ኣዴታተን ተመጺወን ኣየደቅሳኻን። ምሽ ንሕና እቲ በዓሉ ዝፈጠረለን ከማን ኣይክእልን። ንስኺ እኮ ሕልመይ ሰሪቕኪ ኪኖ ሓጹር ዝደርበኽዮ ኢኺ። ኣብ ሕቑፊ ዮናታን ድደቀስኪ። ናቱ ውጽኢት ከኣ እዚ እዩ። ትቕበለኒ እዚኣ። በስመ አብ። ስሚ አንቺ ልንገርሽ፣ ከኤፍሬም ትርቂያለሽ አትርቂም? ወመን ኢኺ? እኔ ሰላም እባላለሁ። ኣበሻ ነህ? ሰብ እየ። ካብኡ ሓሊፉ ድማ ኤርትራዊ። تمام؟ ماكو شيء إنه يأس بالحياة، إنه خلاص هي وقت، يعني، وعلاجات تمشي الأمور. በስመ ኣብ ወወልድ ወመንፈስ ቅዱስ። ግን ንምንታይ? ንምንታይ ኣብ ሓዘንን ቃንዛን ክነብር ፈሪድክኒ? ክንምሕርን ክንቀትልን ከም ንኽእል ኣባሓጎታትኪ ከየዘንተውልኪ ጋሕ ኢሎም ጋሕ ክትብሊ ኢኺ። ንዘይምንባር ሕጺኽንስ ንስኺ ክትነብሪ? እቲ ጋሽ ባርካ ኸ ምስኡ እዩ ዝበናና ዝበቖሎ። በቃ ቀኒኤስ ሞይተ። እቲ ስኺ ሕጂ ትነብርዮ ዝነበርኪ ገዛ እንዳ ኤፍሬም፣ ንዓይ ኣኒስ ዳዊስ መጻወተይ እዩ ነይሩ። ንዓኺ ግን ገርመኪ፣ ባዕ ከየብለኪ እየ። ቲቸር ናይ ሴክስ እኮ ኢኻ። መን እዩ ምሂርካ እሞ? ንዓኻ እንዶ። ኣቲ ኸሊና ኣሎ፣ ምስ ዓለሙ ዘራኽብ ኣሎ፣ ተኸሊኑ ኣሎ። ኤርትራዊ ሓውኻ። ጽቡቕ ጌርካ ኣውጺእካያ እታ ኤርትራዊ ትብል ቃል። እሺ፣ ዝፈንደ። ምሩኽ ናይ ፍቕርኺ እየ፣ ድላይካ ኣዝዝ። ፈቲኺ ጸሊእኺ ኣድየ ኣለኹ፣ ዓይኒ ዕዋላኻ ቦቖባቕ። ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ድማ ከምቲ ልሙድ ዝተፈለየ ጋሻ፣ ዝተፈለየ ዕላል ሒዝናልኩም መጺና። ናይ ሎሚ ካብቲ ቅድሚ ሕጂ ቁሩብ ፍልይ ዘብሎ ምስ ኣርባዕተ ሞያታት ዘለዎ ሓውና ነባሪ ከተማ ካናዳ፣ ሃገረ ካናዳ ማለት እዩ፣ በረኸት ኣለም ወዲ ኣለም። በረኸት ኣለም ወዲ ኣለም፣ ዕድሜና ኣኽቢርካ ኣብዚ ብምምጻእካ ብሽመይን ብሽም ዓምና ትጀን፣ ከምኡ እውን ንካሜራማን ኣብ ቶሮንቶ ኮይኑ ዝቐድሐልና ዘሎ ኣብርሂሞ ብልቢ እንዳመስገንኩ፣ ዕድሜና ኣኽቢርካ ኣብዚ ብምምጻእካ ብሽመይን ብሽም ዓምና ትጀን ልባዊ ምስጋናይ ቅድም ከብጽሐልካ ይደሊ ሓቢቢ። Thank you, thank you፣ ወጫ ዓርከይ፣ ብጣዕሚ እየ ደመስግነካ። እዚ ባይታ እዚ ሂብኩም ንዓና፣ ማለት ከምዚ ከማና ደኣ መሰለ ሰባት ኣምጺኹም፣ እቲ ናይ ታለንትነት ምቅርራብ ወይ ከዓ ምፍላጥ ትገብርዎ ዘለኹም መቸም ብወገነይ በቃ፣ ከመስግነኩም እየ ዝደሊ። ብቐጻሊ ብምሉእ ከም ዝበልካዮ፣ ቲጄ፣ ካልኦት ምሳኻ ዘሎ መሳርሕትኻ እውን ብጣዕሚ ከመስግኖም እየ ዝደሊ። ቤላ ሓሪፍ። Thank you ሓቢቢ፣ የቐንየልና። ንሕና እውን ሕጉሳትን ዕጉባትን ኢና ንስኻ ኣብዚ መጺኻ ዝተፈለየ ተመክሮ ከዓ ክትዕልለና ስለ ዝኾንካ። ናበይ ክኣቱ ቅድሚ ኩሉ ሓቢቢ፣ ከም ነዕሩኽ መጠን ማለት እዩ፣ ቀጻሊ ስለ ንራኸብ፣ ቅድሚ ዝኾነ ምእታው ለምቅነ ክርእዮ ቀንየ ምሽ ኣለካ? ቲጂ ዓርከይ፣ ቅጫ ዓርከይ ክነግረካ ሕጂ። ያ። ኣነ ሲ ተዛራባይ ኣይኮንኩን ካብ ዝገርመካ። ብዙሕ ኣይተኽብደለይ ኢኻ። ምኽንያቱ ሲ ኣነ ንስኻን ሲ በበይንና ኢና ነው። ተረዲኻኒ ኣለኻ? ንስኻ ከተኽብደለይ፣ ኣነ ከፍኩሰልካ ሲ በበይንና ስለ ዝኾንና ከም ዘለካ ምሽ ክንሰማማዕ ኣለና። ንሰማማዕ ንቕሩብ ግዜና ኣይኮንናን ነበርቲ። ሓቢቢ። መወቲና ኣይሎሚ ኣይጽባሕ ኣብ ሓመድ በለይቲ። ተፋቒርና ንንበር ሓቢርና ንዘቲ። ሓላፋይ ኮይኑ እዩ ናይዛ ዓለም ሃብቲ። ሕጂ ሲ ክንሰማማዕ ስለ ዘለኹ ንሰማማዕ ምፅልካ ተሓዘለ። ቴንክ ዩ ሓቢቢ። እቲ ናብዚ ነምፁ ከምዚ ሚዛን ዘረባ መምዘኒ ዘይኮነስ ሚዛን ስራሕካ እዩ ናብዚ ናትና ሾው ማለት እዩ። ብዙሕ ነገር ስለ ዝሰራሕካ ማለት እዩ። እሱ ክንዕለሉ ኢና። ግን ናብ ምንታይ ክኣቱ ደልየ ክነዕልል ክፈኩሰኒ ስለ ዝደለኹ ሕማቕ ከዓ ስለ ተሰምዐኒ ከማይ እውን ብዙሓት ሰባት ሕማቕ ተሰሚዕዎም ስለ ዘሎ ሽምካ ብኣዚና ንፈትዎን ነኽብሮን ሓውና ኪዳነ ግርማይ፣ ስነ ጥበባዊ ኪዳነ ግርማይ፣ ደራሲ፣ ዳይሬክተር፣ ተዋሳኣይ፣ ሳቫና ኢንተርቴይንመንት ከም ወናኒ ከዓኒ ብረኸት ኣለም ስለ ዝኾንካ ናይ ሓንቲ ፊልም ናቱ ብመንገድኻ ፅቡቅ ከም ዘይረኸበ እዩ ዝገልፅ። ስለዚ ተሓፃፂብና ክንኣቱ ኢለ ኢና ኣብቲ ካልእ ዕላልና። እዚ ከመይ ኢኻ መልሲ እንታይ እዩ ዘለካ? ካልእ ተቐማጢ ኣብ ካናዳ በረኸት ኣለም ወዲ ኣለም ካብ ውዕልና ወፃኢ ናተይ ስራሕ ከም በዓል ማመት ካልእ ኮሜዲታትን ኣርእስቲ እንዳቐየርካ ሽም እንዳቐየርካ ትፅዕኖ ኣለኻ። ስለዚ ካብ ሎሚ ናተይ ስራሕ ኣውርደለይ ይብለካ ኣለኹ። ደጊመ ደጋጊመ ሓደራ ክብለካ ወዲ ኣለም ናተይ ስራሕ ኣውርዶ። ከም በዓል ማመት ፅዒንካ ትጥቀመሉ ኣለኻ። ካብ ሎሚ ግን ኣውርደለይ። ቅጫ ዓርከይ ብሕቆ እንዲኻ ጀሚርካኒ እምበር እንታይ ይመስለካ? ሕጂ ኣብቲ ኣርት እንዲ ዘሎ ብርሃነ ማለት ሲ ብርሃነ ግርማይ ሲ ኣብቲ ኣርት ነኽብሮ ሰብ እዩ፣ ኣብቲ ኣርት እውን ኣሎ እዩ። ግን ሓንሳ ሓንሳ እንታይ ኣሎ መሲሉ፣ ሓንሳ ሓንሳ እትገብሮ ብስምዒታት ምዝራብ እውን ኣሎ እዩ ማለት ሲ። እዚ ከዓ ድሓር ክገልፀልካ እየ። ሕጂ እዛ ዝበልካያ ግን እንታይ እያ መሲሉካ? እሱ ባዕሉ ማለት ኣብ ሚድያ ወፂኡ ከምዚ ጌርኩምኒ ከምዚ ጌርኩምኒ እንዲሉ ንሕና ብጀነራሊ ማለት እዩ ኣብ ሓይልና ዝነበረ ኣብ DVD ምዝርጋሕ እዩ። DVDን CDን ኣብ ካሴት ጌርካ ምዝርጋሕ እዩ። ሰባና ስቡ እያ ትፍለጥ። እዚ ናይ ዩትዩብ ድሓር ደምፀና እዩ፣ እዚ 4 ዓመት ማለት እዩ። ድሓር ግን ከም ሰብ ማለት ቴክኖሎጂ እንዳለዓለ ምስ ከደ ደምፀና እዩ። ሕጂ እንታይ ክብለካ ደልየ፣ እዚ ዝብሎ ዘሎ ብርሃነ ሲ እታ ጠቂስዋ ዘሎ ሲ ማመት እያ። ማመት ሲ ናይ ክንደይ ዓመት እያ እንድሕር ኢልና ሲ ናይ 10 ዓመት ኢና ንዛረብ ዘለና ማለት እዩ። ንድሕሪት ኢና ንምለስ ዘለና። ማመት ሲ ኣብ ዩትዩብ ክነቕርባ ይንኽእል ኢና። ቀዳምነት እቲ ሰራርሓ ድኹም እዩ ነይሩ። ብካሜራ ተኸይድካ ብድምፂ ተኸይድካ ካብቲ ናይ ቀደም ዝነበረ ስታይል እዩ። ሕጂ ኣብ ዩትዩብ ከማን ከነውፅኦ ሲ ኣይግብኣናን እዩ። ዋላ እሱ እውን እንተኾነ እውን መሰል እውን የብሉን። ምክንያቱ ክስራሕ ከሎ ግዜ ሲ ንDVD ኢሉ ተሰርሐ እምበር ንዩትዩብ ኢሉ ተሰርሐ። ሕጂ ከም ሓንሳ ሓንሳ እቲ ንዛረቦ ክንፈልጥ ንክእል ኣለና። ንሕና እዚ ዓበይቲ ሰባት ኢና፣ ተረዲእኻኒ? ሕጂ እንታይ እየ ክብለካ ደሊ መሲሉካ? ማመት ብፍፁም ከነውፅኣ ኣይንኽእልን። ኣብ ቻነልና እውን ድሕር ከፊትካያስ የላን የላን። ማመት ትብል ፍፁም ቀሪብና ኣይንፈልጥ ኢና፣ የላን። ግን ንሱ እንታይ ክርድኦ ይኽእል? በጋጣሚ ሜይቢ ኣውፂኦም ብኣካል ስለ ዝፈልጠኒ ንዓይ ሽመይ ቆሪሕዎ እዩ ማለት ሲ በረኸት ወዲ ኣለም ኢሉ ማለት እዩ። ግን ብዙሕ ምስኡ ይሰራሕናን ሓደ ሰለስተ ኣርባዕተ ሙቪታት ትኸውን ሜይቢ ቅድሚ ሕጂ ገዚእናሉ ንኸውን። ግን በዛ ማመት ግን ብሓቂ ክነግረካ ፍፁም ኣይቀረብናሉን። ካብ ሓቂ ዝረሓቐ እዩ ብወገነይ ማለት እዩ። ምክንያቱ ሲ ንዓይ ስኽፍ ኣይብለንን እዩ፣ ምክንያቱ ስለ ዘይገበርናዮ ማለት እዩ። እቲ ሜድያ እውን ኣብቲ መጀመርያ ትቀደም እንድዩ። ኣብቲ መጀመርያ እንድሕር ተቐዲምካ እቲ ሰብ ብኣይ እዩ ዝኸዳ። ሕጂ ግን ፅብቕቲ ሓሳብ ኢኻ ኣምፂኻ፣ ንገልፃ ኣለና ንሕና። ንሕና ንማመት እቲ ናይ ቀደም ሙቪታት ሲ ክንዝርግሕ ኣይንኽእልን ኢና። ወላ እቲ ናይ እውን መኽሰብ የብሉን እኮ ተሓሲብካዮ ቀጫ ዓርከይ። ንዓ ሲ እንታይ ኢኻ ተምፃልካ? ናይ ቀደም ሙቪ ዝኣተወ እሞ ከዓ ደራሲያ ከማን ካብ ዝገርመካ ናይ ቀደም ናይ ጥንቲ ዝነበረት እያ እሳ። ንዓ ለቃቂቦም ዝሰርሕዋ ኣብቲ ግዜ እቲ ማለት እዩ። ተረዲኻኒ? ስለዚ ብማመት ሓቂ ዘረባ ከቢድ ዘረባ እዩ ተዛሪቡ ንዓና። ንሕና ግን ኣይገበርናዮን። ብወሳኺ እውን ኣብ እንታይ ትብለኒ ኣለኻ ወዲ ኣለም ዓርከይ? ፅቡቕ ኢኻ ተምፅኦ ዘለኻ። ኣብ እስኻሲ ነታ ማመት ትብል DVD ከም ሰብ እስኻ ዲኻ ዘርጊሕካያ ቅድም ቀደም ማለት እዩ? ካብ ዝገርመካ እታ DVD ሲ ዋንነት ኣለዋ። ንዓ ዝገዝኣ መጀመርያ ኣብ DC ዝቕመጥ ማለት እዩ፣ ኣብ ኣሜሪካ ዝቕመጥ ማለት እዩ፣ መኮነን ኣስፋሃ ዝበሃል እዩ ገዚእዋ ንሳ ቅድሚ 10 ዓመት ማለት እዩ። እዚኣ ዋንነቱ እያ፣ ናቱ እያ። ካብ ዝገርመካ ከምዚ ልክዕ ሓንቲ ማኪና ተሸይጣ ሲ እንድሕር ገዚእካያስ ናትካ እያ። ተገልቢጥካ ንስኻ ሲ ሓደ ሰብ ክዛወራ እንድሕር ርኢኻያስ እዚኣ ናተይ እያ ክትብላ ኣይትኽእልን ኢኻ። ገዚእዋ ተሸይጣ ብልክዕ ተዘርጊሓ ማለት እዩ። ገንዘቡ ወሲዱ እዩ ምስኡ ኣክቹዋሊ ከማን ተመዊሉ እዩ ከማን እምበር ንብረቱ እውን ኣይኮነትን። ግን ኣብቲ ግዜ እቲ ግን ገንዘቦም ወሲዶም እዮም። እዚ ሰብ እዚ ከውፃ ከማን እንድሕር ኮይኑ ሲ በቲ ዓይኒ ክንሪኦ ከለና ሲ መኮነን እዩ ከውፃ ዝግብኦ እንድሕር ከውፃ ኮይኑ ማለት እዩ። ግን መኮነን ልክዕ ኣብ DVD ምሳና ዝሰርሕ ስለ ዝነበረ ከምኡ ዓላማ ስለ ዝነበሮ ነቲ ናይ DVD ጉዳይ ፈልጦ ስለ ዝነበረ ከውፃ ኣይተገደደን። ብኣ ብኣ ተሪፋ ማለት እዩ። ሰብ ዝድልዮ ሰብ ካብኡ ከይዱ ይገዝኣ ማለት እዩ። ኦርደር ገይሩ ይገዝኣ ማለት እዩ እምበር ኣብ DVD ንክትወፅእ ሲ ፍጹም መሰል የብሎምን። ዋላ ንሱ ይኹን ዋላ ብርሃነ፣ ምክንያቱ ክሰርሕዋ ከለዉ ሲ ነቲ DVD ኢሎም እዮም ተኸፊሎም ኣብኣ ዘለዉ ዝሰርሑ ዝነበሩ ኣክተራት ማለት እዩ። ሕጂ ኣብ ዩቱብ ድሕር ኣውፂኻዮ ሲ ካልኣይ በለፅ እዩ ማለት እዩ። ስለዚ ብወገንና ድሓር ዛ ትሓተኒ ትኸውን እምበር ኣብቲ DVD ንሕና ሲ ማዕረ ክንደይ DVDታት ኢና ዘርጊሕና መዊልና ማለት ኣብ ኢድና ዘሎ ማለት እዩ። እዎ፣ ናብኡ ክንወፅኦ ይንኽእልን ኢና። ክንምለሶ ኢና ወዲ ኣለም ዓርከይ። ንምንታይ ኣምፅእዮ? ኤኒወይ ስለቲ ሽምካ ተፀውዐ ኣነ ከዓ ክፈልጥ ስለ ዝደለኹ፣ ብፍላይ ኣነ እንደገና ከዓ እቲ ኣብ ሜድያ ዘሎ ናይ ኪዳነ ግርማይ ወፅዓ ተሰሚዕዎ እዩ። ስለዚ ኣነ ሓወይ ኢኻ፣ ብዓብዩ ከዓኒ ንኪዳነ ግርማይ እውን ሓውን መሳርሕቱን ስለ ዝኾንካ እቲ ስነ ጥበብ እውን ስለ ትፈልጦ ማለት እዩ። ንካልእ ዘረባ ኢልና ዘይኮንና ሲ ምናልባት ናይ ጌጋ ናይ ሚስኣንደርስታንዲንግ ገለ ነገር ተፈጢሩ ክኸውን ይኽእል እዩ ካብ ምባል እየ ኣምፅእዮ እዚ ሕቶ። ሶ ትብለኒ ኣለኻ እታ DVD ኣብ ኣሜሪካ ዝርከብ መኮነን ዝበሃል እዩ ዋናኣ እታ DVD። ብድሕሪኡ ምሳኹም መሳርሕቲ ስለ ዝኾንኩም ናይ DVD እዋን ሓሊፉ እዩ። ኣብቲ ናትካ ቻነል ይኹን ኣብ ናይ ሳቫና ኢንተርቴይንመንት ዝበሃል ሲ እዛ ማመት ትብል ተኸሲስካሉ ዘለኻ ምሲ ኣይገበርኩን ኢኻ ትብላን ዘለኻ ወዲ ኣለም ዓርከይ። ብልክዕ ኣይገበርኩን እየ ዝብለካ ዘለኹ። ምክንያቱ ሲ ኣብ ናትና ቻነል ኣይተፃዕነትን። ሓደ ከገድደና ዝኽእል ነገር ከማን የለን። ንዓስ ንብህጋ ኣይኮንናን ማለት እየ። ምክንያቱ ሲ ማመት ሲ ናይ ቀደም ሙቪ እዩ። ከብህገካ ዝኽእል ከማን ሙቪ እኮ ኣትሊስት ናይ 2016 17 እንተ ኮይኑ ኣትሊስት እቲ ዝስራሕ ዘሎ ሕጂ ማለት እዩ እንተዝኸውን ነይሩ ከማን ሲ ሃሪፍካ ከማን ሲ በጋጣሚ ብጌጋ ከማን ክትውፅኦ ትኽእል ኢኻ። እዚ ግን ዝደኸመ ሙቪ ናይ ቀደም ብፓል ተሰርሐ። ካብ ዝገርመካ ሲ ብዲጂታል ከማን ኣይኮነን ተሰሪሑ፣ ብፓልቲ ናይ ቀደም ትዝክሮ ዲኻ? እዚ ካሴት ዝነበረ በዓል ማመት ብኸምኡ እዩ ተቐዲሑ። ተረዲኻኒ? ምስተ ዝነበራ ቀደም ማለት እዩ ንበሎ በዓል ኣንበልብሊ በዓል ሽቶል ብዙሓት ዝነበራ ማለት እዩ። ሕጂ እዚ ታሲ ከተቐይሮ ከማን ግዜ የብልካን። ይትረፍ ዶ ክትዝርግሖ ናብ ዩቲዩብ፣ እቲ ዩቲዩብ ከ ይቕበሎ ድዩ? እቲ ድኽመት ዘለዎ ከምኡ ዓይነት ሪዞሉሽን ሂብካዮ ሲ ኣይቅበሎን እዩ። ትረብሖ ገንዘብ ሲ የለን። ዘርብሓና ተዝኸውን ነይሩ ሲ ዝብለካ ዘለኹ እዩ። መዓት DVD CD ሒዝና ዘለና ቢድና ነው ምዘርጋሕናዮ ማለት እየ። ሕጂ ሲ ሓንሳ ሓንሳ ጌጋ ሓበሬታ ክትህብ ከለኻ ወይ ከዓ ነቲ ናትካ ቻነላት ከም ዝበሎ ማለት ቻነል ከፍት ኣለኹ ኢሉ ገሊፅዎ። ሓቂ ዘረባ ሕራይ ቻነል ምኽፋት ማለት ፅቡቅ እዩ ኣብዚ ግዜ እዚ፣ ግን ከህጥረካ ዝኽእል ግን ብቕንዕና እንድሕር ሰሪሕካ እዩ። ነቲ ቻነል ናተይ ንክስሕብ ኢልካ ግን ሰብ ኣፀሊምካ ክተውፅኦ ከለኻ ግን ብጣዕሚ እዩ ጌጋ። ንዓይ ጥራይ እውን ኣይኮነን ጠቒሱ ንሃብ ዝገርመካ ንሓለንጋ ኢሉ ንኢስት ኣፍሮ ጠቒስዎ። ሕጂ ኢስት ኣፍሮ ከመይ እሞ ክትገልፆ ትኽእል? ማለት ናይ መንግስቲ ስራሕ ዝነበረ ኢስት ኣፍሮ እዚ ብብዝሒ ዝስራሕ ዝነበረ ናይ መንግስቲ እዩ። ካልእ ክብሎ ዝደሊ ናተይ ስራሕ ብነፃ ልዕሊ 10 ዓመት ዝተጠቐምኩምሉ ኤስት ኣፍሮ ሓለንጋ ድሕሪ ሕጂ እቲ ናተይ ስራሕ እቲ ናተይ ኮሜዲታት ፅዒንኩሞ ዘለኹም ካብ ቻነልኩም ኣውርድዎ። እንታይ እዮም ክእትውሉ ንዑ ሲ ንማመስ ከመይ ገይሮም ክእትዋ ናብኡ? እዋ ፅቡቅ ኣለኻ። የጋጥም እዩ፣ ዘውፅኡ እውን እኮ ኣለዉ እያ ሓቢቢ። ማለት ሲ ፍፁም ኣብዚ ካብ ኣምፃናዮ ካብ ዕላል ክንኣቱ ናብቲ ናትካ ወዲ ኣለም ዓርከይ ከም ምዕሩቕ ስለ ንዕልል ብዙሓት ዝተበደሉ እውን ኣለዉ እዮም። ማሲ እስኻ ቁኑዕ ስለ ዝኾንካ ወይ ኣብዚ ጉዳይ እዚ ሕፁብ ከም ጲላጦስ ስለ ዝኾንካ ካልኦት እዮም ማለት ኣይኮነን። ዘርከበ ኣብ ዩቲዩብ ብካልእ ኣስማት ተገይሩ ዩቲዩብ ተፈቲሽናዮ ካብ በዓል ናይ በዓል ዑስማን ኣብራር ዑስማን ይብልካ ዑስማን ዓብደርሒም ደርፍታት በል ናይ ኩሎም ከይተጠቀሙሉ መዓት እዩ ዝጥቀም። ኣብ ፊልም እውን የጋጥም እዩ። ንሕና ግን ኣብዛ ርእስቲ እዚኣ ምስ ኪዳነ ግርማይ ተራኺብኩም ዶ? ተደዋዊልኩም ዶ? ደዊልካሉ ዶ? ካብ ዝገርመካ ሲ ምስ ኪዳነ ግርማይ ኣብ 2000 ቅድሚ 4 ዓመት ማለት እዩ ኣስመራ ምስ ከድኩ ተራኺብና ነርና ኢና። ዝኾነ ስራሕ ነይርዎ ንዓይ ስራሕ ሂቡኒ ማለት እዩ። ማለት ሲ ዝገዛእኩሉ ኣሎ ማለት እዩ። ንኣብነት ሕጂ በዓል ደብደብ ኣብ ሲና ትብል ሙቪ ሲ ካብኡ ዝገዛእኩ እየ ማለት እዩ። ብኣካል ተራኺብና ዝወሰድኩሉ ማለት እዩ። ኣብዚ ግዜ እዚ ሲ ብዛዕባኣስ ዘለዓልናይ ነገር እውን የለን። ካብ ዝገርመካ እንተዝኸውን ነይሩ ሲ ሽዑ ክልዕሎ እንዲ ደኣ ነይርዎ ማለት ሲ ኣብ ኣስመራስ ብሓንሳ ኢና ነርና ከልዕሎ ነይርዎ። ሽዑ ዝዛረብ ዘሎስ ናይ 10 ዓመት እንዲ ዝዛረብ ዘሎ ሽዑ ክዛረበኒ ነይርዎ። ደብዳብ ኣብ ሲና ሲ ሕጂ ናውፂናያ ማለት እዩ ንሕና ኣብ ቻነልና ማለት እዩ። ሕጂ እንታይ ክብለካ ደልየ ከም ዝብለካ ዘለኹ እዩ። መህጠሪ ትገብር ትኽእል ኢኻ ንዝኾነ ጉዳይ፣ ግን ብነብስኻ ብቕንዕና ደውሉ ክትሃጠር ኣለካ ነብስኻ እምበር ናይ ሰብ ሽም ኣውፂኻ ሲ ከምዚ ስለ ዝኾነ ኢልካ ነቲ ቻነል ናትካ ሓፍ ከተብሎ ይትኽእል ኢኻ። ከም ጀማራይ መጠን ሕጂ ጅምር ኣለኹ ስለ ደውፀ ይደግመልካ ዘለኹ። ፅቡቕ እዩ፣ ሰናይ ግብሪ እዩ። ሓደ ሰብ ነብሱ ክኢሉ ከውፅእ ፅቡቕ እዩ። ግን እንታይ ኣምፆ ንሰብ ጠቒስካ ከተውፅእ ሽም ወይ ናይ ካልኦት ቻነላት ከምዚኹም ኢልካ ከተውፅእ ግን ብወገን ኣይቅበሎን እየ። ስለዚ ተረዳዲእና ነርና ኢና፣ ብሰላምታ ነርና እዩ። እታ ከም ዝበልኩኻ ገዚእናሉ ኢና። ድሕሪ ሃንደበት እዩ ንዓይ ካብ ዝገርመካ ሲ ሃንደበት እዩ ኮይኑኒ ማለት ሰብ እዩ ከማን ነጊሩ፣ ኣነ ከማን ኣይረኣኽዋን። ወዲ ኣለም እንታይ ኢና ንስምዕ ዘለና? እንታይ ኢኻ ጌርካዮ? እንታይ እዩ ዝስማዕ ዘሎ ምስ በለኒ ሓደ ዓርከይ እንታይ ኢሎም ምስ ከፈትኩ እየ ምስ ረኣኽዎ። ኣይወ ምክንያቱ ኣይትፅበዮን ኢኻ ሓንሳ ሓንሳ ደይፅበዮ ሽምካ ክልዓል እቲ ክብሪ ናትካ ዲሲፕሊንካ ክትከብር ኢኻ ትደሊ ነው። ስለዚ ብወገነይ ሲ ማለት ሲ ሕጊ ኣለዎ። ብሕጊ እውን እንተኸይድካ እውን ሲ ተራኸበሉ ትኽእል ኢኻ። ግን ንዓይ ድሕመኒ ብዙሕ እውን ኣይኮነን ሓቂ ዘረባ ክሪኦ ከለኹ። ግን እቲ ሰብ ክፈልጦ ዘለዎ ግን እቲ ልክዕ እየ ዝዛረብ ዘለኹ ብዛዕባ ናቱ ሲ ዘለዓልናዮ ነገር የለ ወይ ከዓ ዝገበርናዮ እውን የለን ሓቂ ዘረባ። ሰላም ያሲን ቅጫ፣ ከመይ ትኸውን? ብቐዳምነት ኩሎም እቶም ተቕርቦም መደባት እከታተሎም እየ። ኣዝዮም ሰሓብትን ምዕሩጋትን እዮም። ከዓ ቀጽሎ ክብለካ እደሊ በዚ ኣጋጣሚ እዚ። ብምቕጻል ናብተን ክልተ ሕቶታት ኣቕሪብካለይ ዘለኻ ክኣቱ። በታ ቀዳመይቲ ክጅምር። ብልክዕ እወ ርእየያ እታ ደራስን ተዋሳእን ኪዳነ ግርማይ ብርሂን ኣብ ልዕሊ በረኸት ሳባና ኢንተርቴይመንት ዘቕረቦ ስምዕታ ርእየያ ብልክዕ። እቲ ዝገረመኒ ነገር ግን ከም ታሪክ ብኣፈ ታሪክ ዝፀንሐ ማለት እዩ። ሓንቲ ማመት ትበሃል ኣዝያ ምልክዕቲ ጎርዞ ፅብቕቲ ጓል ኣንስተይቲ ብብዙሓት ትበሃግ ነበረት። ቀደም እዋን ታሪክ እዩ ዝዝንቶ። ቀደም እዋን በዚ ቀላይ በዓቲት ኣከሎ ግዛይ ዞባ ደቡብ ብኡታት እያ ትነብር ነይራ ተዘይተጋግየ። ሕጂ እንታይ ኢላ ንነብሳ ትደርፈላ ነይራ? ፅብቕቲ ምዃና ትፈልጥ እያ፣ ከም ትበሃግ ትፈልጥ እያ። ሕጂ ንነብሳ እንታይ ኢላ ትደርፈላ ነይራ? እቲ ዜማ ክሳብ ሕጂ ኣይተረኽበን ኣሎ ከምቲ ዝበሃል። እቲ ቃላት ግን እቲ ግጥምታት ትጥቀመሉ ነበረት ግን ገለ ካብኡ ክነግረካ ክፍትን እየ። እንታይ ኢላ ንነብሳ ትደርፈላ ነይራ? ማመት ስንረጾ ከናፍራ ከም መዓር ድምጾ ሰብኡትኪ ክንዲ ክልተ ሓምሳ ከይጠፍኡኺ ግበርሎም ጓሳ። ቅርኒብ ዓይና ኣዳጉር ዘሐብእ እንጉይ እንጉይ ከይወስዱኒ ዛብእ ነቲ ማዕጾ ኣብልዮ ግባእብእ ወዘተ። ከምዚታት እያ ትብል ነይራ፣ እቲ ናታ ነብሳ ትገልጾ ነበረት ማለት እዩ። ሕጂ እዚ ምስሕሓብ ኣብ መንጎ ሳባና ኢንተርቴይመንትን ኣብ መንጎ ስነ ጥበባዊ ኪዳነ ግርማይ ብርሂን ዘጋጠመ ምስሕሓብ እምባ እዛ ማመሲ ሓቂ እባ እቲ ዘበነ ጥንቲ ቀደም ኣትሒዛስ ሰብኡት ክንዲ ክልተ ሓምሳ ከይጠፍኡ ክግበርሎም ጓሳ ትብል ነበረሲ ክሳብ ሕጂ ትቕፅል ኣላ እዛ ጉዳይ። ገሌለስ ንድሕሪት መሊሳኒ ከም ታሪክ ማለት እዩ። ብዝኾነ ነዛ ናይ ብርሃነ ስምዕታ ኣብ ልዕሊ ሳባና ኢንተርቴይመንት ምስ ረኣኽዋ ሰንቢደ። ዝሰንበደኒ ምኽንያት ከዓ ክልተ ነገራት እዩ ነይሩ። ሓደ እቲ ኣነ ዝፈልጦ በረኸት ሳባና ኢንተርቴይመንት ከመይ ገይሩ ናይ ብርሃነ እታ ማመት ትብል ሙቪ ኣብ ናቱ ፅዒንዋ ከመይ ገይሩ ብደይ ፍቓድ ናይ ብርሃነ ክፅዕና ክኢሉ? በረኸት ዝፈልጦስ ሓደ ዲሰንት ዝኾነ ሰብ፣ ሓደ ናይ ሰብ ኩሉ ኣማዛዚኑ ዝኸይድ ሰብ እየ ኣነ ዝፈልጦ። ከመይ ገይሩ ከምኡ ክገብር ክኢሉ ኢለ ሰንቢደ። እታ ካልኣይቲ ከዓ እቲ ኣዝየ ዝፈትዎን ዘኽብሮን ስነ ጥበባዊ ኪዳነ ግርማይ ብርሂን ክብደል እውን ኣይደልን ማለት እዩ። ግድን እዩ ከሰንብደኒ። ምክንያቱ ሓደ ሓውኻ ክብደል it's not right፣ ፅቡቅ ኣይኮነን። ከሰንብደካ ክእል እዩ። ትወስዶም ስጉምታት ዝተፈላለዩ ክኾኑ ይኽእሉ። ከከም ዓቕምኻ ክኸውን ይኽእል። ግን ሰንቢደ እታ ክገብራ ዝኽእል ነበርኩ ስጉምቲ እታ ሰዓት እቲኣ ብቐጥታ ናብቲ ናይ ዩቱብ ኣካውንት ናይ ሳባና ኢንተርቴይንመንት ኣብኡ ኣትየ። ኣብኡ ኣትየ ነዛ ማመት ትብል ፊልሚ ንዓ ክደልያ ፈቲነ ክረኽባ ኣይከኣልኩን። እታ ማመት ካብተን ዝፈትወን ሙቪ ናይ ዓድና እያ። ብዓብዪ እውን ኪዳነ ግርማይ ኣሎ ተዋሳኢ ኣብኡ ባዕሉ ብርሂን፣ ከምኡ እውን መሓሪ ገብረኣብ ኣዝየ ዝፈትዎን ዘፍቅሮን ሓወይ ኣብዚ ኣባና ምሳና ኣሎ ዋሽንግተን ዲሲ። መሓሪ ገብረኣብ ሙቪ ኣክተር እሱ እውን ኣብኣ ኣሎ። ስለዚ ፅቡቅ ገይረ ዝፈልጣ እታ ሙቪ። ኤኒወይ ክረኽባ ኣይከኣልኩን ኣብኡ። ንሳ እንኳ ናብ በረኸት ሳባና ኢንተርቴይንመንት ይድውለሉ። ደዊለ የልዕለኒ። ዋ በረኸት፣ ብርሂን ኣቕሪብዋ ዘሎ ስምዕታ ኣብ ሳባና ኢንተርቴይንመንት ርኢኻያ ኣለኻ ዲኻ ገለ ብሎ። እወ ርእየያ ገለ ብለኒ። ዋ ፅዒንካያ ኣለኻ ዲኻ ብደይ ፍቓድ ናቱ እታ ማመት ትብል ሙቪ ኣባኻ ገለ ብሎ። ኖ ኣይፀዓንኳን ገለ ብለኒ። ኤኒወይ ኣነ ገሪምኒ፣ ብሓቂ ገሪምኒ። እንታይ ኢና ንኸውን ዘለና ኢለ። ኦኬ ሌትስ ሴይ እስከ ሃፐን ኮይኑ ንበል፣ እስከ ኣጋጢሙ ንበል። እንተጋጠመኸ ገበነኒ ክገብር ዓድና የጋብር ይብሉ ስድራና። እንተጋጠመኸ እቲ ሓድሕዳዊ ምርድዳእ እቲ መንፈስና ናበይ እዩ ዝኸይድ ዘሎ? በቃ ስለቲ ሚድያ ዕድላት ስለ ዝተረኽበ እሞ ብላይፍ መሊእኻ ወይ ብቪድዮ መሊእኻ ብሓንቲ መዓልቲ ናብ ሙሉእ ዓለም ስለ ክተብፅሖ ስለ ዝኸኣልካ ከም ድላይካ ንሰባት ክትውንጅልን ክተማዕርግን ክትነቅፍን ካልእን ካልእን ክትገብር ኣለካ ማለት ድዩ? ከምኡ ድዩ እቲ ጉዳይ? እቲ መሊእኻ ትሰዶ ዘለኻ እኮ ዓለም ሙሉእ እኳ እዩ ዝርእዮ ዘሎ። ክንደይ ፈታውን ፀላእን ከዓ ይርእዮ ኣሎ። ኣብ መንጎኻ ሓዊ ክእቱ ዝፍትን ኣሎ ክንደይ፣ ነቲ ኦፖርቹኒቲ እሱ ነቲ ዕድላት እቲ ተጠቒሙ ክንደይ ነገር ኣብ መንጎኻ ከባልዓካ ዝፍትን ኣሎ። ክንደይ ነገር ኣሎ። ርኢና ኢና ሓሊፍና። ኣብ ልዕሌና እውን ብዙሕ ነገር ግዳያት ኮይና ኢና። ናይ ሚድያታት ግዳይ ካባይ ጀሚርካ ብዙሕ ነገር ኣሎ። እሱ ደሓን ቀስ ኢልና ኣብ እዋኑ ክንዛረበሉ ኢና። ግን ንምንታይ ኢና ከምኡ ንኸውን ዘለና? እቲ ዝኸፍአ ነገር ከዓ መፂኡ ዘሎ ሕጂ ከዓ ዘረባ ክልተ ከይሰማዕካ ኣይትፍረድ ዝበሃል ነገር ከየስተውዓልና ሓደ ሰብ ብዝበሎ በቃ እሞ ናቱ ጎኒ እንድሕር ኮይና ሕማቕን ፅቡቕን ንፅሕፍ። እቲ ካልእ ሰብ ከዓኒ እንታይ ከም ምዃኑ እቲ ነገራት ከየጣለለን ከየረጋገፀን ከዓ ሓደ ፅሒፍዎ ኢሉ ከዓ ደድሕሪኡ ከዓ ፅሕፍ። መዓት ህኮት ዝፍጠር ሽዑ። ንምንታይ ከምኡ ንኸውን? ብጣዕሚ ጌጋ እዩ። ክሕሰበሉ ዘለዎ ነገራት እዩ ከማን። እቲ ጉዳይ ከጋጥም ይኽእል እዩ። ነቶም ዝምልከቶም ሰባት ከም በዓል ያሲን ኣቀራሪብኩም ነቶም ሰባት እቲ ሓቂ ምስ ተፈልጠ ሽዑ ንሕና ከም ተዓዘብቲ ርእይቶና ክንፅሕፍ ንኽእል። ነቐፌታ ተኾይኑ ነቐፌታ፣ ናእዳ ተኾይኑ ናእዳ፣ ነቲ ደድግብኦ ክንፅሕፍ ከዓ ግቡእና ይመስለኒ። ተዘይኮይኑ ግን በቃ ከም ዝዘርግሖ ሰብ ሓደ ገለ ተይሉ እሞ ሓደ ደጋፋይ ናቱ ተኾንካ ወይ ናቱ ፋን ተኾንካ ናይ ግድን ዲኻ ፋንካ ስለ ዝኾነስ ኣይጋገን ማለት ድያ? ናተይ ፋን ኣለውኒ። ግን ጌጋ የብለይን ማለት ድየ ኣነ? መሊኡ ሽሕን ሚእትን ጌጋታት ኣለኒ። ኣብ ህይወተይ ዝገብሮም ጌጋታት መሊኦም። ግን ከመይ ገይረ ካብቲ ጌጋ ይእረም እዩ እቲ ኣገዳሲ። ዋላ እቲ ፋን ናተይ እኮ ጌጋ እንዳተጋገኹ ሆሆ ክብለኒ ከማን የብሉን። ጌጋ ዝጋገ ተልዩ እርመኒ፣ ኣይጸገም ኣለዎ። ግን ብኣገባብ፣ ብስነ ስርዓት፣ ብትሕትና፣ ከምቲ ልምድና፣ ከምቲ ባህልና። እሱ ክብል ዝደሊ፣ ሕጂ እውን እንተኾነ፣ ያሲን ባዕልኻ እቲ ጉዳይ ኣቀራሪብካ ንክልቲኦም እቲ ጉዳይ ፍትሓዮ። እቲ ዝተበደለ ክከሓስ፣ እቲ ዝበደለ ከዓ ክጠዓስ ጥራሕ እቲ ናተይ መልእኽቲ ከሕልፎ ዝደሊ። እዚኣ ወደሓንካ፣ ዘረባ ከየንውሓልካ። ኣብታ ካልኣይቲ ነጥቢ ክኣቱ፣ ምስ ሳባና ኢንተርቴይንመንት ምስ በረኸት ብዙሕ ግዜ ሰሪሕካ ኢኻ እሞኒ ከመይ ረኺብካዮ? ከመይ ምስ በረኸት ምስራሕሲ ከመይ ረኺብካዮ ንዝብል ሕቶኻ፣ ምስ ሳባና ኢንተርቴይንመንት በረኸት ምስራሕ ማለት ብጣዕሚ ኣነ ኣዝዩ ደስ ዝብል ግዜ ኣሕሊፈ። ከመይ እንድሕር ኢልካ፣ ኣብቲ ኩሉ በቲ ናቱ ፕሮሞት ኮይነ ከይደ ዘቕረብክዎ ሸዋት፣ እቲ ዝግባኣኒ ዝተሰማማዕናዮ ገንዘብ ሂቡ፣ ኣብ ርእሲኡ እዚአን ከዓ ንመንገድኻ ኢሉ ብጎኒ ከይወተፈለይ ከይሃበኒ ሰዲድኒ ኣይፈልጥን። ተደጋጋሚ ኣብ ዝኸድኩ ፀወታታት ማለት እዩ። በረኸት በሊዕኻ ትፀግብ ኣይመስሎ፣ ሰቲኻ ትረዊ ይመስሎ፣ ኣዝዩ ለጋስ ሰብ ኮይኑ እየ ረኺበዮ ኣነ። ኣብ ላይፍ ናቱ ተኾነ እውን ናቱ ቢዝነስ ገይሩ ላዕልን ታሕትን ድብል ሳክሰስ ላይፍ ዘለዎ ሰብ ኮይኑ እየ ረኺበዮ። ኣብ ኩሎም ዝገብሮም፣ ኣብ ሃገራዊ በዓላት ዝገብሮ ንጥፈታት፣ ኣብቲ ብውልቂ ናቱ ሸዋት ዝገብሮ ነገራት፣ እቲ ዝደጋገፎ፣ እቲ ውፉይ በቃ ኩሉ ዓውድታት ኣብ ዝሰርሖ ተኾነ ኩሉ ንጥፈታት፣ ንባዕሉ ከም ስነ ጥበባዊ እውን ኣብ ርእሲ ዋላ ኣሎ ደርፍታት ናቱ እውን ኣሎ ይርኤ ኣብዚ ዩቱባት። ብኩሉ ዕጉብ ዝኾነ ሰብ እየ ኣነ ዝፈልጦ ንበረኸት። ዛትስ ዋይ ከዓኒ ደሰንበደኒ ምኽንያት ዋ ከመይ ገይሩ በረኸት ሳባና ኢንተርቴይንመንት ብደይ ፍቓድ ናይ ብርሃነ ከምዚ ክትፅዕን ክኢሉ ካብ DVD ወዲ DVD ሲ እንታይ ዝረኽቦ ረብሓ ኣሎ እዩ? ከምቲ ዝረኽቦ ፅቡቕ ላይፍ እዩ ዘሎ ኢለ ዝገረመኒ ከማን ንሱ እዩ ሓደ። ስለዚ ካብዚ ንላዕሊ ተነውሐ ዋላ ሓንቲ ትርጉም የብሉን። ባዕልኻ ያሲን ቅጫ ነቲ ነገራት ክትኣልዮ ካብ ማእኸላይ መርገፂ ወሲድካ ንክልቲኦም ኣቀራሪብካ ዘይሌላን ጉሌላን ብማዕረ ኣብቲ ምርድዳእ ክተብፅሖ ንድሕሪ ሕጂ እውን ንዝመፁ ነገራት ከዓ ሓደራኹም ከም በዓል ንስኻ ያሲን ቅጫ ሒዝኩሞ ዘለኹም ሚድያታት እንተተጋገና ቀስ ኢልኩም ብማዕረ ክተረዳድኡና ፈትኑ። ነቶም ብጎኒ ኣትዮም ዘይኮነ ነገር ዝፅሕፉ እንደይብሉ ከዓ ዓገብ ክትብሉ ከዓኒ በዓል ሙሉእ ተስፋ እየ። I love you so much. Love and peace. እግዚኣብሔር ሃገርናን ህዝብናን ይባርኽ። Thank you. ቅድሚ ሕጂ ብከምዚታት ሽምካ ሰሚዐዮ ስለ ዘይፈልጥ እየ። ማለት ብዙሕ ፊልምታት፣ ብዙሕ DVDታት፣ ብዙሕ ደርፍታት ዘርጊሕካ ኢኻ። ግን ሽም ናትካ ብከምኡ ስለ ዘይሰማዕናዮ ኣጋጣሚ፣ anyway፣ የጋጥም እዩ ማለት ሲ፣ ናይ ምናልባት ንስኻ ከምኡ ትብል ኣለኻ፣ ኪዳነ እውን ከምኡ ይብል ኣሎ። ናይ ቴሌፎን ሓፃር ተደዋዊልካ ትፍታሕ ሽግር እያ። በዚ ኮይኑ በዚ፣ እቲ ተዓዛባይ ናቱ ፍርዲ ክወስድ ማለት እዩ። ወዲ ኣለም ዓርኪ። ብጣዕሚ ፅቡቕ። እንታይ ክብለካ ኢለ፣ ንኣብነት፣ እስኻ ናይ ሳቫና ኢንተርቴይንመንት ቅድሚ እዚ ዩቲዩብ ምምፅኡ ኢኻ ፊልምታት፣ ብብዝሒ ፊልምታት፣ ብብዝሒ ደርፍታት ኣብ ካናዳ፣ ኣብ ኣሜሪካ፣ ናብ ሙሉእ ዓለም ከከምቲ ኣጋጣሚታት ኢኻ ትዝርግሖ። ብዙሕ ፊልምታት ኢኻ ዘርጊሕካ። እዚ ሳቫና ኢንተርቴይንመንት፣ ንምንታይ ኢኻ ሳቫና ኢንተርቴይንመንት እሞ ቅድም መሪፅካ ሽም? ሳቫና ከመይ እያ ትጀማመራ ነይሩ መሲሉካ? ማለት፣ ኣነ ምስ ፍጥር ምስ በልኩ ካብ ዝገርመካ ናይ ቢዝነስ ሰብ እየ ነይረ ማለት እዩ። ፍጥር ምስ በልኩ ማለት እዩ። ሕጂ እቲ መምፃና ናብ ስደት ሲ እንታይ ዓይነት ቢዝነስ ክገብር ኢለ እየ ዝነቅል ነይረ ኩሉ ግዜ ማለት እዩ። ቢዝነስ ሕጂ ናብ ካሊእ ነይሩ፣ ናብኡ ደኣ ስዊች ገይረ መሊሰ ናብቲ ናይ DVD እምበር ኣብ ካሊእ ቢዝነስ ከይደ ነይረ ማለት። እዚ ክንጅምሮ ከለና ግን ናይ DVD ግን ምሳይ መሳርሕተይ ዝነበረ ሜሮን ኪዳነ እዩ። ሜሮን ኪዳነ ማለት ሲ ሓውን የማነ ኪዳነ ማለት እዩ፣ ኣብ ሽንግርዋ የማነ ኪዳነ። ምስኡ ኢና ጀሚርናዮ ነርና እቲ ስራሕ ማለት እዩ። ምክንያቱ የማነ ኪዳነ ናቱ ስቱድዮ ነይሩ ኣብ ኣስመራ፣ እዚ ኩሎም ናይ ኩሎም ደረፍቲ ዝእክብ ዝነበረ እዩ። ናይ በዓል ሄለን መለስ፣ ናይ ኩሎም ደረፍቲ ማለት እዩ። ናይ በዓል ጨዓይት ኢኻ ትብል፣ ናይ በዓል ጣኒቆ ብምሉኡ ኣብቲ ናቱ ስቱድዮ ስለ ዝነበረ፣ ናይ ምርካብ ንዓ ቀሊል ስለ ዝነበረ፣ ሓዉ ከዓ ምሳይ ስለ ዝነበረ ኢና ጀሚርናዮ ማለት እዩ። ኣብታ መጀመርያ ዝነበረት ናትና ቻነል MB እያ ነይራ ማለት፣ ሜሮን ኤንድ በረኸት ኣውፂና ነርና ማለት እዩ። በዚ እንዳኸና ከለና ግን ሜሮን ኪዳነ በቃ ኣስመራ ጠቕሊለ ከይደ ስለ ዝበለ፣ ኣነ ናይ ገዛ ርእሰይ ቻነል ከፊተ ማለት። እታ ቻነል ሕጂ ሳቫና ትብል ገይርያ ማለት እዩ። ማለት ሳቫና ማለት ከዓ ከምዚ ልሙዕ ሳዕሪ ማለት እዩ። እቲ ኣርት ናትና ሲ ሓፍ ከብሎ ዝኽእል ዓይነት ኣብ ኣእምሮ ስለ ዝነበረ፣ ብራንች ማለት እዩ። ከምዚ ሓፍ ኣቢልዎ ወይ ከዓ ከዕብዮ ይኽእል እየ ኢለ ኣብ ኣእምሮይ ስለ ዝነበረ፣ ንዓኣ ተረዲኤ ማለት እዩ። ሳቫና ትብል ቻነል ከፊተ ማለት እዩ። ከም ትሪኦ ቻነል ማለት ቻነልና ማለት ሲ ኣብቲ ግዜኣ ብጣዕሚ ፖፑላር ዝነበረ ቻነል እዩ። ብብዝሒ ዲቪዲን ሲዲን ንዝርግሓሉ ዝነበርና እዩ። ስለዚ ካብ ሰዲኤ ማለት ንዓ ሳቫና ኢንተርቴይንመንት ኢለ። ሳቫና ኢልካያ። ጽቡቕ ወዲ ኣለም ዓርከይ፣ እስከ ንእቶ ክንዕልል። ከመይ እቲ ኣሰራርሓ ነይሩ? ንኣብነት ፊልምታት ካብ ዓዲ ክተምጽኦ ከለኻ፣ ኣብ ዓዲ ኣምጺኻ ኣብዚ ኤሮፓ ትዝርግሖ፣ ከመይ እቲ ኣሰራርሓኻ ነይሩ? ኣሰራርሓ ናትካስ ከመይ እዩ ነይሩ? ኣሰራርሓና ከመይ ነይሩ መሲሉካ? ኣሰራርሓና ብመጀመርያ ሓደ ሙቪ ሲ ነብሱ ዝኸኣለ እዩ። ከምዚ ልክዕ ስጋ ነበስ ማለት ልብሲ ማለት፣ ንኣብነት ሲ ዓጽሚ ኣሎ፣ ስጋ ኣሎ፣ ድሓር ወክ ትገብር ማለት እዩ። ልክዕ ከምኡ ዓይነት ዝሓዘ ስታይል እዩ ዘለዎ ከዓ፣ ምክንያቱ ሲ ክትዳሎ ኣለካ ማለት እዩ። ክትገዝኣ ኢኻ፣ ገዚእኻ ናበይ ኢኻ ዝዝርግሓ፣ መን እዩ ክወስደልካ ዝብል ኣብ ኣእምሮኻ ክህልወካ ኣለዎ። ሕጂ እቲ ንሕና ንገዝኦ ከለና ማለት እዩ፣ ሓሲብካ ኢኻ ትገዝእ። ካብ መን እየ ድገዝእ ኢኻ ትብል። ሕጂ እቲ ሙቪ ኸ ከመይ እዩ? ጽቡቕ ድዩ? ንዓኻስ ከርብሓካ ዝኽእል ኢልካ ኢኻ ትጅምሮ። ሕጂ እቲ ብዙሕ ሙቪታት ዝስራሕ ዝነበረ ተሪኻ ኣብ ዓድና ማለት፣ ብዙሓት ኣክተራት ዝነበሩ ንኺድ ዓበይቲ ዓበይቲ ሙቪታት እዩ ነይሩ። ሕጂ ካብኣቶም ክገዝእ ከለኹ ኣነ ምስ ገዛእናዮ ኣብዚ ተሰሪሑ ከዓ ድወዝዎ ከዓ ኣለዉ፣ መሳርሕተይ ከዓ ኣለዉ ማለት እዩ። ምክንያቱ ኣነ ገዚኤ ኣይኮንኩን ጥራይ ኣብ ካናዳ ጥራይ ክዝርግሖ፣ ኣብ ኣሜሪካ እውን ኣለዉ። ድሓር ዕድል ተሂብካኒ እውን ክጠቕሰልካ ክእል እየ። ሕጂ ስራሕና ሲ ከምዚ ሓረግ ተተሓዘ እዩ ነይሩ። ስለዚ መጀመርያ ኣስመራ ግዛእ፣ ኣብዚ መፂኡ ፕሪንት ይኸውን፣ ኣብዚ ፕሪንት ኮይኑ ከዓ ኣርት ሰሪሕካሉ ማለት እዩ። እንደገና ናብ ኩሉ ትውዝዖ ማለት እዩ። ካልእ ተረፍሲ ንእስራኤል ንሰድድ ነርና፣ ንኤሮፓ። ንዓኻ ድገዛእካዮ ሲ ኣብቲ ግዜ መዋላይ ኮንካ ስለ ዝኾንካ ትገዛ ማንነት ናትካ እያ ማለት እዩ። ግን ኣብዚኣ ሰብ ክርድኦ ዘለዎ ግን ንሕና ገዚእናያ ማለት ግን ኣብ ዩቲብ ከነውፅኦ ኢና ማለት ኣይኮነን። ሕጂ ከም ዝበልኩኻ እዩ፣ መዓት ኢና ገዚእና። ሕጂ ዝጠቐሶ ኢልካ ሙቪታት ናተይ ሲ ኣሽሓት እዩ ዝተገዘ ማለት እዩ። ሒዘዮ ንዲቪዲ ክዝርጋሕ ኢለ ደኣ ገዚአዮ እምበር ኣብ ቻነለይ ከውፅኦ ኣይኮንኩን ገዚአዮ። ሕጂ እቲ ሰብ ክርድኦ ዘለዎ ሲ ሓንሳ ሓንሳ እንታይ ይብሉኻ ማለት እዩ፣ ኣታ ወዲ ኣለም እዚ ዝኣክል ሒዝካ ስለምንታይ ናብ ቻነል ናትካ ዘይንረኽቦ ይብሉኒ ማለት እዩ። መዓት ሙቪታት ናተ ዝገዛእክዎ ማለት እዩ። ግን ኣነ በቲ ሕጊ እየ ዝኸይድ፣ ከውፅእ ኣይክእልን እየ፣ ኣብ ኢደይ ሒዘዮ ጽንሕ ማለት እዩ። ስለዚ ከምዚ ዓይነት ነይሩ እቲ ናትና ቲም ወርክ እዩ ነይሩ ማለት እዩ። ጽቡቕ። ይዝክሮ እየ ኣነ ካብ ናይ ደገ ማለት እቲ ፊልምታት ክስራሕ እንከሎ ንክልተ እዩ ይስራሕ ነይሩ፣ ንውሽጢ ዓዲ እንደገና ንደገ እዩ ማለት እዩ። ሕጂ መብዛሕትኡ ግዜ እቲ ናይ ውሽጢ ዓዲ ተን ሲኔማታት ንኣሽቱ ስለ ዝኾና እቲ ዘምፅኦ ውሑድ እዩ እቲ ገንዘብ። እቲ ዝበዝሐ ንደገ ከይዱ እሞ ብደገ ግን ወዲ ኣለም ዓርከይ በዚ ናይ ፊልም ኣዘራግሓ ሲ ዝዓገበ ስነ ጥበባዊ ኣሎ ኢለና ኣይኣምንን ኣብ ውሽጢ ዓዲ ኮይነ ማለት እዩ። ስለ ዘይትረብሑ ዝነበርኩም ዲኹም ዘይረብሕ ነይሩ እቲ ውሽጢ ዓዲ ዘሎ ወዲ ኣለም? እንታይ መሲሉካ እቲ ምርባሕን ዘይምርባሕን ዘይኮነ ሲ እንታይ እዩ መሲሉካ? ንሕና ሲ ብተፈጥሮና ማለት ሲ ፖፑሌሽን ናትና ትፈልጦ ኢኻ። ሕጂ እንታይ እዩ ፀገማት ነይርና ማለት እዩ። እቲ ሙቪ ኣይስራሕን ነይሩ ማለት ኣይኮነን። እቲ ሙቪ ብጣዕሚ እዩ ዝስራሕ ነይሩ። እናም ከማን ሲ ክብሪ ዘለዎ ማለት ቫልዩ ዘለዎ ትሕዝቶ ዘለዎ እዩ ዝስራሕ ነይሩ። ግን ኣምፂኻ ክትገዝኦ ከለኻ እቲ ሰብ ናትና ብዝሒ ስለ ዘይብልና ኣብ ስደት ክዝርግሖ ከለኻ ውሑድ ይኸውን። ኣታዊ ትረኽቦ ፕሮፊት ብጣዕሚ ውሑድ ዝኸውን። ሕጂ ንሱ ኣንጻር ኢኻ ንስኻ ነቶም ካብኣቶም ክትገዝኦ ከለኻ እቲ ዋጋ እውን ብሕስር ኣቢልካ ትዋገዮም ማለት እዩ። ምክንያቱ ትረብሓሉ ነገራት የለን። ከም ዝበልኩኻ እዩ፣ ሓንቲ ገዚእኻ ሲ ሓንቲ ማስተር ገዚእኻ ሲ ኣብዚ ከተረብሓ እንድሕር ኮይኑ ናታ ካቨር ትሰርሕ ኣለካ፣ ኣብ ፋብሪካ ከድካ ከተሕትም ኣለካ፣ ወጪ ኣለዎ መዓት። ካብዚ ምስ መፀ ከዓ ናይ ሺፒን ኣለካ፣ ንኣሜሪካ ክትሰዶ ኢኻ። ኣሜሪካ ዘለዉ ንሳቶም ከዓ ተቐቢሎም ፕሮፊት ክደልዩ እዮም ናብኡ ዘለኹ ዝውዕዎ። ሕጂ እቲ ገንዘብ ሲ ኣብ መንጎ እዩ ዝጠፍእ ነይሩ እምበር እሶም ኣይረብሑ ንሕና ኣይረብሓና ኣብ መንጎ ማለት እየ። ስለዚ እሱ እዩ ዘዳኽሞ ነይሩ። እቲ ናትና ውሕደት ሰብ ስለ ዝነበረ እቲ ፖፑሌሽን ሲ ንሱ እዩ ዘዳኽሞ ነይሩ እምበር ኣብ ኣሰራርሓ ኢልካ ኣብቲ ከፋፍላ ፅቡቕ ነይሩ እየ ዝብል ኣነ ብወገነይ ማለት እዩ። ሰብ ግን ብብዝሒ ዝሕጎሱ ኣለዉ። ከም ዝበልካዮ እንድሕር ንምንታይ ኢና እውን ንሕና ኣምፂናካ ክነዕልል፣ እቲ ካልእ ናይ ስነ ጥበብ ሞያኻ ክነዕልለሉ እንዲና፣ ግን ካብ መምፃናዮ ክነዕልለሉ ስለ ዝደለና ኢና። መብዛሕትኡ እቲ ስነ ጥበባዊ ይኹን ዋላ እቲ ተዓዛባይ ንስኹም ከም ዝረባሕኩም እዩ ዝርድኦ። ባህላይ ተረዲእኻኒ? እቶም ዝዝርግሑ ብዶላር እንዳሸጡ DVD ከም ድሌቶም እንዳርብሑ እዮም ዝረኽቡ ኢሉ ዝድምድሞ ማለት እዩ። ሕጂ ግን ፅቡቕ ኣምፂኻለይ ኣለኻ። እንታይ ትብለኒ ኣለኻ? ኣብ መንጎና ሲ እተን ትካላት ንስራሕ ዘለወን ንቤት ማሕተም ንፖስተር ንገለስ እሰን እየን ገንዘብ ዝበልዖ እምበር ንሕና እውን ኣይረባሕናን ትብለኒ ኣለኻ። ብጣዕሚ ፅቡቕ ያ። ከምኡ ኢኻ ትብለኒ ዘለኻ። ከምኡ እየ ዝብለካ ዘለኹ። እሞ ወዲ ኣለም ዓርከይ ንምንታይ ደኣ ትሰርሖ ነርካ እንድሕር ረብሓ ዘይብልካ ዝብል ሕቶ እንድሕር ተላዒሉ ደኣ እንታይ ኢልካ ትምልሰለይ? እንታይ መሲሉካ እቲ ኣብ ውሽጥኻ ዘሎ ኩሉ ግዜ ሲ ይፍልፍል ይወፅእ እንድዩ። ሕጂ እቲ ኣርት ኩሉ ግዜ ብክልተ ነገር ኢኻ ትሪኦ። ኩሉ ነገር ቢዝነስ ኩሉ ግዜ ከስብ ኣይትብልን ኢኻ፣ ክትከስር እውን ኣለካ። ሕጂ እቲ ፍቕሪ ናይ ኣርት ወይ ከዓ እቲ ሞራል ነቲ ሰብ ክትቦ ደሊኻ ኢኻ ነቲ ስራሕ ሓፍ ተብሎ እምበር ካብ ዝገርመካ ኣነሲ እንታይ ኣጥሪኻ ወይ ከዓ እንታይ ጌርካ ተልካና ኣነ ፍቕሪ ኣሕዋት ኣጥርየ ውሽጢ ኣትየ ነቶም ኣብኡ ዘለዉ ኣርቲስት ፈሊጠዮም ኣለካ ምሽ ታሽሙ ኢኻ ተዋህልል። እዚ በቃ ሓልዮትን ፍቕርን ኢኻ ተዋህልል እምበር ከሲበሉ ክብለካ ኣይክእልን እየ። ስለዚ ኣነ ክሪኦ ከለኹ ብወገነይ ሲ እንታይ ረቢሕካ ተልካኒ ሲ ወላ ሓንቲ ይረባሕኩም ግን እንታይ ረቢሕካ ተልካኒ ግን ነቲ ንኣርት ናይ ሃገርና ሓፍ ኣቢለ ክብል ይኽእል ማለት ኣብቲ ብግዜና ማለት እዩ ወይ ከዓ ታተቢልናዮ ማለት እዩ። ስለዚ ሓንሳ ሓንሳ ትሪኦም ኢኻ ስለምንታይ እዮም ፌሞስ ኮይኖም እንድሕር ኢልካና ሲ በታ ዓቕምና ንዝርግሕ ስለ ዝነበርና እዮም ተራእዮም እምበር ኣብ ኣስመራ ኮይኖም ኣብ ደገ ደኣ መን ክሪኦም እሞ ግን ንሕና በታ ዝነበረትና ግን ዓቕሚ ነቲ ሰብ ክነፍልጦ ንኽእል ነርና ማለት እዩ። ከማይን ዝመሉ መሳርሕቲ ኣለዉ ነፍልጦ ነርና ማለት እዚ ሕጂ ይሕጉሰካ እዩ ንዓኻ ሓደ ሰብ ዓብዪ ክትሪኦ ከለኻ ወይ እቲ ናቱ DVD ወይ ከዓ እቲ ናቱ CD ኣብ መድረኽ ወፂኡ ሰብ ክገዝኣልካ ክሸጥ ከሎ ክትሪኦ ከለኻ ሓበን ዝስማዓካ። ሕጂ ንሱ እዩ ነይሩ ንኣነ እቲ ናተይ ፍቕሪ ስለ ዝነበረኒ እዩ እምበር ረቢሐሉ እየ ክብል ኣይክእልን ኣነ። ብቐረባ ከዓ ወዲ ኣለም እሞ ፅቡቅ በዚ ዝበልካኒ እንድሕር ኮይኑ እስኻ ዓዲ ክትከይድ ከለኻ ብዙሕ ካሴታት ክትገዝአሎም ከለኻ እቲ ዝሰርሕዎ እቲ ዝፀዓርዎ እቲ ዋጋ ዝኸፈልዎ መስዋእቲ ዝኸፈልዎ ክትርኢ ከለኻ እንታይ ይስምዓካ? እሞ ከዓ ዘይረብሑ ከዓ ክትሪኦም ከለኻስ ከም ውልቂ ወዲ ኣለም ከመይ ይስምዓካ ናይዞም ስነ ጥበባውያን? ብፍላይ ከዓ ሕጂ ትርኢ ኣለኻ እቲ ናብራ ከቢዱ ነብሲ ወከፍ ትርኢ ኣለኻ ኣብ ፀገም ኣሎ እቲ ኣርቲስት ዕድሜኻ ሙሉእ ሂብካ 20፣ 25፣ 30 ዓመት 40 ዓመት ሂቦም እሞ ወላ ሓንቲ ክረኽቡ ይከኣሉ። እንታይ ይስምዓካ እስኻ ከም ውልቀ ሰብ ማለት እየ? እወ እንታይ ድዩ መሲሉካ ቅጫ ዓርከይ ከም ውልቀ ሰብ እንተ ትብሎ ዘለኻ እንተ ሓቲትካኒ ሲ የውፅሉ እዮም የውፅሉ ይኮኑን ሓቂ ዘረባ ክትሪኦም ከለካ ሓቂ ዘረባ ብጣዕሚ እዮም ደውፅሉ ገንዘብ ካብታ ዘይብሎም ኣኻኺቦም ገሊኦም እውን ተለቂሖም የውፅሉ እዮም። ብጣዕሚ እዩ ደሕዝነካ። እቲ ሙቭታት ግን መዓት እዩ ነይሩ። ነቲ ሓደ ሓጊዝካ ነቲ ሓደ ሓጊዝካ ወይ ከዓ ነቲ ሓደ ሂብካ እውን ንዓኻ ሲ ወላ ሓንቲ ፊል ዝስምዓካ ኣይኮነን። ግን ኣነ እንታይ ይሐጉሰኒ ነይሩ ተልካኒ ግን ሓቂ ዘረባ እንካን ሃባን ስለ ዝነበረ እቲ ገንዘብ ቀልጢፎም ሕጎሱ ነይሮም ማለት ከምዚ ይፅንሓለይ ዝበሃል ኣይነበረን። ሕጂ እታ ዋጋ ክበካ ከሎ ንስኻ ሲ ንስኻ እታ ዋጋ ኢኻ ትህቦ ዘለኻ ፈትዩ ክኣትዋ ፀሊኡኻ ክገድፋ እዩ ማለት እዩ። ሕጂ ንስኻ እውን ዓይኒ ኣለካ ማለት ሰባና ካብተን ሓንቲ ትፍቶ ዝነበረ ሓቂ ዘረባ ብዙሕ እውን ኣይንከራኸር ኢና ነርና ካብ ዝገርመካ ኣብ ዋጋታት ማለት እዩ። ጥራይ እቲ ሙቭ ፅቡቅ ይኹን እምበር ኣነሲ ምስ ብዙሓት እየ ሰሪሐ በዓል ኣወል ስዒድ ዲኻ ትብል ምስ በዓል መን እሞ ክጠቕሰልካ ክእል ኢለ ኣብቲ ዋጋና ሲ ሰባና እንተ ደኣ ከይድካ ሓቂ ዘረባ ርትዓዊ ዝነበረ ዋጋ እዩ ነይሩ። ግን ንሶም ዝፅበይዎ ዝነበረ ማለት ካብ ዓቐን ንላዕሊ ስለ ዝኾነ እዩ ከም ዝተሓት ኮይኑ ዝስምዖም እምበር ነቲ ዋጋ መጢና ኢና ንኸፍሎም ነርና ብወገነይ ማለት እዩ። ስለዚ ሰባና ብከምዚ ዓይነት ሓቂ ዘረባ ሽማ ምሩር ኢለ ይኣምን እየ። ፅቡቅ ኣሰራርሓ እዩ ነይሩና። ኖ ፅቡቅ ተረዲእካ እንተ ሕቶይ ብጉባኤ የረዳእኩኻን ከይከውን እቲ ዝፅዕርዎ እሳቶም ዋጋ ዝኸፍልዎ እሞ ከዓ እቲ ናብርኦም ስለ ትሪኦ ሲ እሞ እቲ ዝነኦም ከዓ ኣብ ደገ ከዓ ስለ ትሪኦ ሰለስተ እዩ ዘይመጣጠን እዩ። ሶ እንታይ ይስምዓካ? እቲ ናብራ ደኺሙ እቶም ሰባት ድዋዕዋዕ ኢሎም ክንደይ መስዋእቲ ከፊሎም ሰሪሖም ሲ ብውልቅኻ እንታይ ይስምዓካ? እታ ሕቶ። ብጣዕሚ ሕማቕ እምበር ስምዓካ ፅቢቕ እምበር ስምዓና ቅጫ ዓርከይ ብጣዕሚ እዩ እምበር ስምዓካ። ሓደ ሰብ ዝረሃፀሉ ሲ ክምዕብለሉ ኢኻ ክትሪኦ። ኣብ ካልእ ኣካል በዓል ሃሊውድ ተኸይድካ ሲ ሓደ ሙቪ እንድሕር ተሰሪሑ እኮ ዝረኽቦ ገንዘብ ሲ ማእለያ ይብሉ። ናብሮም የመሓዳድሩ፣ ቤተሰብ የመሓዳድሩ፣ ብዙሕ ነገር እዮም ዝገብሩ። ኣብ ዓድና ተሪኢኻ ግን ሙቪ ሲ ንክሰርሓ 6 ወርሒ እንድሕር ዘሎ ኮይና ኣብ 6 ወርሒ ሙሉእ ጨፈፍ ኢሉ ሲ እቲ ዝረኽቦ ገንዘብ የለን። ሕጂ እንታይ ክብለካ ደሊ፣ ናብኣ ዳ መሊስካኒ እምበር፣ እቲ ተኣሽሙ እኮ እዩ ዘለኹ። እቲ ቢዝነስ የለን፣ ከምዚ ሓፍ ዘብለካ ኣይኮነን። እቲ ድሓወት ኢና ጀሚርና፣ እቲ DVD ንዑ ንኸተማዕብሎ ሰብ ከገዝኣልካ ድዩ? የለን። እቲ ፕሮፊት እስኻ ተውፅኦ ገንዘብ ብ10 ቅርሺ ሽጣ እንድሕር ኮንካ ሰብ ከገዝኣልካ ድዩ? ሕጂ ንሱ እኮ እዩ ንዓና ዘዳኸመና ነይሩ። ኣብ እግሩ እግርኻ ኣይትረስዕ። እንታይ ነይሩ ሕማቅ ከዓ፣ ምዝርጋሕ ነይሩ ከዓ። ሕጂ ንኣብነት ኮፒ ማለት ሲ፣ እቲ ኮፒ ዝሃሰዮ ነቲ ናትና ከዓ ሕጂ ትጓየ ኣለካ። ሓንሳእ ምስ ዘርጋሕካያ ሲ፣ ኣብ ሰሙና ሲ ብኮፒ ትሸየጥ ኣብ ድኳናት ትርኢ ብብዝሒ። ኣብዚ ናይ ኣምሓሩ ድኳና እንድሕር ኬድካ ሲ፣ በቃ ይጓየዩ ከም ስርዓት። እቲ ህዝብና ከዓ እታ ኮፒ ትሓስር። ንስድ 10 ቅርሺ ገዛ ብ2 ቅርሺ ገዛ ሓይሽ። ሕጂ ኣብኡ ይሃስዮ ስለ ዝነበረ፣ እቲ ትቦ ንስኻ ኣብ ዓድና ዘለዉ ጨፈፍ ኢሎም ዝሰርሕዎ፣ ዝፀዓርሉ፣ ብጣዕሚ እዩ ድሕዝነካ እምበር። ሕጂ ከም ዝበልካ ነሲ፣ እታ ገልፀልካ፣ እዛ ሕቶ ካብ መልሰልካ ተኾይኑ ሲ፣ እንታይ ይስምዓካ እንዲኻ ኢልካኒ፣ ብጣዕሚ እምበር ሕማቕ ይስምዓኒ ማለት ሲ፣ በቲ ናታቶም ኣሰራርሓ ርኢኻ፣ ፅቡቕ ክዓግቡ ዝግብኦም ኣይዓገቡሉን። ኣብዚ ናይ ኮፒራይት እንታይ እዩ ኣረዳድኣኻ? ንኣብነት ኣብ ደገ ኣብ ዩቲዩብ ዘይዋንነትካ፣ ዘይናትካ ኣብ ዩቲዩብ እናእተኻ፣ ከምኡውን ኣብዚ ዓዲ እውን ኣብ ኢንተርኔታት ፈቐድኡ እቲ ህዝቢ እውን እቲ ሕብረተሰብ ባዕሉ ብፍላሽ ካብ ናብን እዩ እሞ፣ እስኪ ኣብ ልዕሊ እቶም ደረስቲ ወይ ኣብ ልዕሊ እቶም ፕሮዲውሰራት ዘሎ ጸገም ሲ እንታይ እዩ? ብምንታይ ከ ክንከላኸሎ ንኽእል? ሕጂ ኣብ ሙሉእ ዓለም ዘሎ ጸገም እንዲዚ፣ እዚ ናይ ቴክኖሎጂ ዘሎ፣ ብዙሕ ኣብ ሆሊውድ ተሰርሐት ፊልም ሲ ኣብ ክልተ ሰለስተ መዓልቲ ገና ከይተዘርግሐት ከላ ብገለ መንገዲ ዝኾነ ዓዲ ትኣቱ ጸገም እዩ። እዚ ኢንቴሌክቹዋል ፕሮፐርቲ ዝብልዎ ናይ ኣእምሮ ስራሕ ዝበሃል ተሰራቒ እዩ። ግን እቲ ሓደ ሓባራዊ ዝኾነ ስራሕ ናይ ሓባር ኣተሓሳስባ ክተጥሪ ክትክእል ኣለካ። ናይ ኮፒራይት ነገር ብጣዕሚ እዩ ዘሕዝነካ። ማለት ምናልባት ንሳቶም ስለ ዝሽየጠሎም፣ ፊልምኻ ተሰሪሓስ፣ ጌና ከይተዘርግሐት ከላስ ብፍላሽ ትመጸካ። ጎረቤትካ ሒዝልካ መጽእ ብፍላሽ ፊልም ክርኢ እያ ገለ ይብለካ። ሕጂ ካብ ምስኡ ኮይንካ ከመይ ጽብቕቲ ገለ፣ ንሕና ኢና መጀመርታ ክስታ ክንገብሮ ዘለና። ንሕና እቶም ኣርቲስት ባዕልና መጀመርታስ ክንከላኸሎ ኣለና። ኮፒራይት ንዓይ ጥራሕ ዘይኮነስ ንኹላትና ኣርቲስት ጸላዊ እዩ። ምኽንያቱ እቲ ዝሰራሕናዮ ስራሕ ብ5 ናቕፋ ኣብ እንዳ ኢንተርነታት ተዘርጊሑ ክወጽእ ከሎስ ንሕና ጻማ ኣይንረኽበሉን ኣለና። እቶም መወልቲ እውን ኣታዊ ስለ ዘይብሉ እቲ ሙቪታት ናይዚ ዓድና እንዳዝሓለ መጺኡ። ብሰንኪ ኮፒራይት ሲ ብዙሕ ዕንወት ተኻይዱ እዩ ብዚ ዓዲ። ስለዚ ሃሳይ እዩ፣ ኮፒራይት ሲ ሃሳይ እዩ። ያ፣ ጽቡቕ ወዲ ኣለም ዓርከይ፣ ካብ ኣምጻኻያ፣ ኣብ መንጎ እቶም ከማኻ ዝሰርሑ ምሳኻ ከዓ ስዕልል ስለ ዘለኹ፣ ኣብ መንጎ እቶም ፊልም ኣስራሕቲ ሎማዓንቲ ተዓሪቑ ኣሎ ማለት እዩ ብሓሳብ። እቲ ኣብ ስነ ጥበብ ዓለም ዘሎ በዓል ወዲ ኣለም ብDVDና ሃፍቲሞም ኢሉ እዩ ዝኣምን። እንደገና ከዓ ወዲ ኣለም ከዓ እዚ ክትዕለኒ ዝጸናሕካ እቲ ሽግር። ስለዚ ውድቀት ናይዚ ስነ ጥበብ ደኣ መን እዩ ተሓታቲ ኢልካ ኢኻ እስኻ ትምልስ? ኣብ መንጎ ክልቲኹም ኮንካ እዚ ትብሎ ዘለኻ እንድሕር ገሊጽካዮ፣ መን እዩ ተሓታቲ ናይዚ ናይ ስነ ጥበባውያን፣ ናይ ፊልምታት፣ ደርፍታት ውድቀት ደኣ መን እዩ ተሓላፍነት ዝወስዶ ኢልካ ትግምት ወዲ ኣለም? እዋ፣ ማለት እንታይ እዩ መሲሉካ? ሕጂ ኩሉ ኣብ ደገ ዘሎ እዞም መሳርሕተይ ማለት እዩ፣ ንኣብነት ክጠቅስ ተላ ኮይኑ ሕጂ ኣብ ሲያትል መሓሪ ያታን ኣለዉ፣ ኣብ DC ተኸድካ ፍስሃየ ጸጋይ ኣሎ፣ ፊሽ ማለት እዩ። ኣብ ክብሮም ተኸድካ KIV ቪዥን ኣሎ፣ መኮነን ኣስፋሃ ተኸድካ ኣብ DC ኣሎ። ሕጂ ንዓይ ጥራይ ኮንካን ሕጂ ሃብቲሙ ክትብለኒ ትኽእል ማለት ሲ፣ ኣብ ስደት መጻኻ ናብራኻ ተመሓይሸሉ እዩ። እቲ ንገብሮ ስራሕ ዘለና ብጎኒ ጎኒ እዩ ማለት እዩ። ካብኡ ንጽበ ሰባት ኢለ ይኣምን እየ። ግን እንታይ እዩ መስለካ፣ ሓደ ሰብ ክርእየካ ከሎ ዋላ ሃብቲምካ ድዩ ኣህሊካ ድዩ ሃለወካ ክርእየካ ከሎ ብደገ ኮንካ ክሰምዖ ከለኻ፣ ባ ኣታ እዚኣቶም ኣብ ስደት ኮይኖም ማዕረ ጽቡቕ እንዳኸዱ ከለዉ ሲ ስለምንታይ እዮም ዘይሕጉዙና? ነቲ DVD ዋላ ዝበልካዮም ዳብል ዘይከፍሉና ዝብል ኣብ ኣእምሮኡ ስለ ዘለዎ እዩ ንሕና ወይ ከምዚ ገንዘብ ፕሮፊት ከም ዘለና ወይ ከዓ ብኡ ራን ንገብር ዘለና ዝርድኦም እምበር፣ ሓቂ ዘረባ ክነግረካ፣ ኩሉ ሰብ እዞም ኩሎም መሳርሕተይ ነብሶም ዝኸኣሉ ካልእ ኤክስትራ ስራሕ ዘለዎም እዩ። እዚ ንሰርሖ ዘለና ሲ ንዓና ሲ ተልካኒ እንታይ ተልካኒ ሲ ጃስት ከምዚ ፓርት ታይም ከም ዝበልኩኻ ዓላማ ስለ ዘለና ኣብ ደገ ኮይና እንታይ ከነበርክት ኣለና፣ ነቲ ስራሕና እንታይ እዩ ንህዝቢ ኣበርኪትናሉ ኢና ስለ ዝጀመርናዮ ሓቂ ዘረባ እምበር ማለት ሲ ዝሃብተምናሉ ኣሎ ኢለ ይኣምን። እሶም ኣይረብሑ ንሕና ይረብሓና። እንታይ እዩ ረቢሑ ተልካኒ ግን እቲ ኣርት ግን ረቢሑ እዩ ሓቂ ዘረባ። እቲ ኣርትና ሓፊሉ እዩ። ምክንያቱ ካብቶም ጎረባብትና ዓድና ኣይተፈለናን። ብዲጂታል ተበልካ እቲ ሙቭታት ዝስራሕ ዝነበረ ንወዳደር ኣለና ምስ ጎረባብትና ማለት እዩ። እዚ ነቲ ስራሕና ሓፍ ኣቢልዎ እዩ ማለት እዩ። እቲ ገንዘብ ገዲፍካ ማለት እዩ። ንሶም ኣይረብሑ ንሕና ኣይረብሓና። ስራሕ ግን ሓቂ ዘረባ ስጋዕ ሕጂ ብምሉእ ካብ ዝገርመካ ስኪድ እንዶ ናይ ኣምሓርኛ ኪድ ናይ ዋላ በዓል ትግራይ ኪድ እቲ ናትና ደርፊ እዩ ዝስማዕ ወይ ከዓ እቲ ናትና ሙቪ እዩ ዝስማዕ ነይሩ። ርኢኻ ትኾንካ ማለት እዩ። ኩሉ ናይ በዓል ወዲ ትካቦ ዲኻ ናይ በዓል ፍሒራ ናይ በዓል ወዲ ኣብኡታት እዩ ዝስማዕ ነይሩ። እንታይ ተልካ እቲ ናትና ታለንትነስ ይወፅእ ነይሩ ማለት እዩ። ገንዘብ እዩ ዘይነበሮ እምበር ስራሕ ግን ሓቂ ዘረባ ደፊኡ እዩ። ፅቡቕ ወዲ ዓለም ዓርከይ፣ ፅቡቕ ትዕልለኒ ኣለኻ። እታ ሕቶይ ከፀብቓ እየ እሞ ተመሊስና ማይ ሰቲና ክንመፅእ ኢና። ሓባይብና ናብ ዝኾነ ከይተብሉ፣ ምስ ወዲ ዓለም ብዙሕ ዕላል ኣሎ። ማይ ሰቲና ክንምለሰኩም ኢና፣ ናብ ዝኾነ ከይተብሉ።